ሰራሕተኛታት ራዝቦን ሞሪሰን ተቐማጦ ሊድስን ከባቢኣን ብዕለት 5 ወርሒ 4 2019 ብሓባር ናይ ይኣክል ድምጾም ኣስሚዖም። በቲ ኣጋጣሚ ዝተኣከበ ወፈያ ገንዘብ 200 ፓውንድ ንመተባብዒ ሬድዮ ቴሌቪዥንን ኣሰና ኣበርኪቶም። ብተወሳኺ ኣብ ዝቕጽል ካልኣይ ርክቦም ተመሳሳሊ ሓገዝ ንሬድዮ ኤሬና ክገብሩ ምዃኖም ሓቢሮም። ሰላማት ክቡራት ኣሕዋትን ኣሓትን ኣብ ውሽጥን ኣብ ወፃእን ሃገር እትርከቡ ኤርትራውያን፣ ንሕና ኣብ ሊድስ ዓዲ እንግሊዝ እንነብር ሰራሕተኛታት ናይ ሓደ ትካል ሞሪሰን ኮይንና፣ ነዚ ኣብ ሃገርና ተኸሲቱ ዘሎ እዋናዊ ፖለቲካዊ ኩነታት ኣመልኪትና ናይ ይኣክል ጻውዒት ከነቕርብ ኣብ ጎኒ ውጹዕ ሓፋሽ ህዝብና ከም ዘለና ነዚ ሎሚ ተኣኪብናሉ ዘለና ዕላማ ከነረጋግጽ ንፈቱ። እዚ ኣብ ሃገርና ዝግበር ዘሎ ናይ ሰላም መስርሕ ንልኡላውነት ሃገርና ኤርትራ ኣብ ሓደጋ ዘውድቕ ስለ ዝኾነ፣ እቲ ዝግበር ዘሎ ዘይምእኩል ስምምዓት ሃገራዊ ባይቶ ዘይዘተየሉ፣ ምስ ካቢነ ሚኒስተራት ዘይተማኸረሉ፣ ሓፋሽ ህዝብና ሕቶን ርእይቶን ዘይሃበሉ፣ ብናይ ሓደ ውልቀ ሰብ ውሳኔ ዝግበር ስምምዓት ኣብ ጉዳይ ሃገርና ኤርትራ ከም ዘይንቕበሎ በዚ ኣጋጣሚ ከነዘኻኽር ንፈቱ። ከምቲ ናብ ሰማያዊ ኣቦ ንምቕራብ መንፈሳዊ ትብዓት ዘድሊ፣ ንህግደፍን ስነ ሓሳቡን ካብ ሱር ንምምሓው ንምብንቋስን ህዝቢ ብዓውታ ብሓደ ህድመት ልብን ብትብዓት ይኣክል ንምልኪ ይብል፣ ይኣክል ንጭቆና፣ ይኣክል ንባርነት ክብል ይግብኦ። እዚ ተጀሚሩ ዘሎ ህዝባዊ ምንቅስቓስ ብይኣክል ዝብል ህዝባዊ መሪሕ ጭርሖ ተመሪሑ ንምልካዊ ስርዓት ህግደፍ ኣብ ዝሓጸረ ግዜን እዋንን ዕምሪ ስልጣኑ ከም ዘሕጽሮ ዘለና እምንቶ ወሰን የብሉን። እኩይ መጋብር ህግደፍ እንተዘይቀተለ የዕነኒ ከም ዝበሃል፣ ኣብ ትሕቲ መቑሕ መጋበርያ ውልቀ መላኺ ስርዓት ህግደፍ ኮንኩም ሕልናኹምን መንፈስኩምን ንባርነት ሸይጥኩም ኣንጻር ዝተወጽዐ ህዝብኹምን ዝባደመት ሃገርኩምን ደው ኢልኩም ከም ዘለኹም ክስወጠኩም ይግባእ። ጽባሕ መሬት ምስ ወግሐ ታሪኽ ተሓተቲ ምዃንኩም ኣብ መጻኢት ኤርትራ ጸሊም መዝገብ ክህልወኩም ከም ዝኽእል ኣይትዘንግዑ። ኣብ ጎኒ ውጹዕ ህዝብኹምን ዝባደመት ሃገርኩምን ኮንኩም ንስርዓት ህግደፍ ይኣክል ክትብሉ ኣብ ምውዳቑን ምብራር እጃምኩም ከተበርክቱ በዚ ኣጋጣሚ ጻውዒትና ከነቕርብ ንፈቱ። ኣብ መስርሕ ሃገራዊ ቃልሲ ንኹሉ ነገር ምሕዳስን ምኽላስን ስለ ዘድልዮ፣ ኩሉ ተቓላሳይ ከምቲ ካብ ተጽዕኖ ምልክን ጭቆናን ባርነትን ነጻ ዝኾነት ሓዳስ ሃገር ክምስርት ዝደሊ፣ ንኹሉ ሕብረተሰብ ኤርትራ ዝውክልን ዘሳትፍን ነጻ ኣተሓሳስባን ኣረኣእያን ዘለዎ፣ ኣብ ፍልልይ ናይ ሓሳባትን ኣረኣእያን ዝኣምን፣ ሃገራዊ ረብሓ ዘቐድም፣ ንጹር ህዝባዊ ዕላማ ዘለዎ፣ ኣብ ቂምን ቅርሕንትን ዘይኣምን፣ ኣብ ድሑር ብለጻዊ ዝንባሌታትን ትሕተ ሃገራውነትን ነጻ ዝኾነ ህዝባውን ሃገራውን ምንቅስቓሳት ክንምስርትን ክንሃንጽን ይግባእ። ጨቋንን ምልካውን ስርዓት ኢሳያስን ጉጅልኡን ካብ ስሮም ሒና ክንብንቁሶም እንተኾይንና፣ ቅድም ቀዳድም ኣወዳድባናን ኣገባብ ቃልስናን ክንግምግምን ዳግም ክለሳን ክንገብርን ይግባኣና። ሕብረተሰብ ኤርትራ ኣብ እዋን ናጽነት ንውልቀ መላኺ ኢሳያስ ኣፈወርቂ መራሒ ናይታ ብክቡር ዋጋን ረዚን መስዋእትን ዝተረኸበት ሓዳስ ሃገር መራሒ ክኸውን ሰቲ እናነስነሰ፣ ቀይሕ ምንጻፍ እንዳንጸፈ ከም ዘየኽብሮን ሓያል እምነት ከም ዘየሕደረሉን፣ ኣብዚ 28 ዓመታት እንዳ ሂኮት እናጻሕተረ ምስ ኩለን ንኤርትራ ዘዳውባ ሃገራት ሜላን ታክቲክን እናቀያየረ ኣብ ኣደዳ ኲናት ከም ዝጥበስ ገይርና። ዴሞክራሲያዊትን ፍትሓዊትን ልዕልና ሕጊ ተኽብር ቅዋማዊትን ሃገር ከይምስርት ንኩሉ መንግስታዊ ትካላት የዕንዩ፣ ንሓይሊ ምክልኻል ኤርትራ ማለት ሓይሊ ምድሪ፣ ሓይሊ ባሕሪ፣ ሓይሊ ኣየር የዕንዩ፣ ካብ ባዕዳዊ ወራር ነብሳ ክትከላኸል ከም ዘይትኽእል ገይሩ። ነቲ ቀንዲ ማእገር ሕብረተሰብ ኤርትራ ዝኾነ ናይ መንእሰይ ሓይሊ ብኩሉ ምስ ጎረባብቲ ሃገራት ዘራኽብ ኣፍደገታት ብምኽፋት መንእሰያት ካብ ገዛእ ሃገሮም ከም ዝባረሩ፣ ኣብ ፈቐዶ ሰሃራን ባሕሪ ከም ዝሃልቁን ከም ዝከላበቱን ገይሩ። እታ ብቀያሕትን ጸለምትን ደቃ ረዚን መስዋእቲ ዝተረኸበት ሃገር ብገዛእ ፍቓዱ ከም ናይ ግሉ ንብረት ምስ ሃገራዊ ባይቶን ካቢነ ሚኒስተራትን ከይተማኸረ፣ ምስ መላእ ሕብረተሰብ ኤርትራ ከይተላዘበ፣ ብናይ ውልቁ ባዕላዊ ውሳኔ ንልኡላውነትን ግዝኣተ መሬትን ባሕርን ክሊ ኣየርን ኤርትራ ገንዘብ ጸበላታት ነቶም ገዛእ ቅልጽምና ስዒርና ዘባረርናዮም ኢትዮጵያውያን ጸላእትና ንዳግማይ መግዛእቲ ሓሊፉ ካብ ሃበና፣ ዓቢና ንእሽተና ኣብ ውሽጥን ኣብ ደገን እንርከብ ሓፋሽ ህዝቢ ኤርትራ ይኣክል ክንብል እዋናዊ መድረኽ ይጠልበና ኣሎ። እዚ ተጀሚሩ ዘሎ ህዝባዊ ምንቅስቓስ ሽትኡ ክወቅዕ እንተኾይኑ፣ ጥሙር ዝኾነ ህዝባዊ ሓድነትን ኣብ ትሕቲ ሓደ ጽላል ዝጥርነፍ ሃገራዊ ግንባር ክሕቆፍ ኩሉ። ኩለን ተቃወምቲ ውድባትን ሲቪካውያን ማሕበራትን ውልቀ ሰባትን ኣብ ትሕቲ ይኣክል ዝብል ሰፊሕ ህዝባዊ ምንቅስቃስ ተጠርኒፈን ንመላእ ሕብረተሰብ ኤርትራ ዝሓቁፍን ዘሳትፍን ሓደ ጽላል ክምስርታ በዚ ኣጋጣሚ ለበዋና ከነመሓላልፍ ንፈቱ። ሰፊሕ ህዝባዊ ምንቅስቃስ ንምምስራት ዝጠቅም ኣገባብ ኣወዳድባ። ቁጽሪ 1፣ ነፍሲ ወከፍ ውልቀ ሰብ ኣብቲ ዝነብረሉ ከባቢ ምስ ከምኡ ዝኣመሰሉ ደለይቲ ፍትሒ ብምትእኽኻብ ንኡስ ጨንፈር የቑም። ናይ ገዛእ ርእሱ ኮሚተ መሪጹ መሪሕነት የቑም። ካልኣይ፣ ኩለን ንኡሳን ጨንፈራት ሓቢረን ብሃገር ደረጃ ንኹላተን ንኡሳን ጨንፈራት ዝሓቁፍ ሓደ ዓቢ ጨንፈር ንምቋም ሰፊሕ ሰሚናር ብምክያድ ሓደ ዓቢ መሪሕነት ይመረጽ። ሳልሳይ፣ ኣብ ኩለን ሃገራት ዝርከብ ማሕበረሰብ ብኸምዚ ኣገባብ ምስ ዝጥርነፍ፣ ንኹለን ኣብ ነፍሲ ወከፍ ሃገር ዝርከባ ዓበይቲ ጨናፍራት ህዝባውያን ምንቅስቃስን ስጡም ዝኾነ ርክብ ይህልወን እሞ፣ ንኹለን ዘራኽብን ዝሓቁፍን ኣብ ዝሓጸረ ግዜ ሃገራዊ ዋዕላ ኣብ ማእከል ኤውሮጳ ብምክያድ ዓርሞሸሽ ዝኾነ ኣብ ትሕቲ ሓደ ጽላል ዝእለ ላዕለዋይ መሪሕነት የቑማ። ራብዓይ፣ እቲ ዝተመረጸ ዓለም ለኻዊ ላዕለዋይ መሪሕነት ናይ ገዛእ ርእሱ ፖለቲካዊ ስትራቴጂ ብምሕንጻጽ ኣንፈቱ ብምንጻር ምስ ኣብ ውሽጢ ሃገር ዘሎ ህዝባዊ ተቃውሞታት ብምልፋን ዕምሪ ጨቋንን ምልካውን ስርዓት ኢሳያስ ጉጅሉን ምሕጻር ይኸውን። እዚ ተበጊሱ ዘሎ ናይ ይኣክል ጻውዒት ዝውድቦን ቅርጺ ዘትሕዞን ዘማእክሎን ናብ ትግባረ ቃልሲ ዝቕይሮን እንተዘይረኺቡ፣ ብዘይ ፍረ ከም ትኪ በይኑ ከም ዝቕህም ክንዝንግዕ ኣይግባእን። ኩሉ ደላይ ፍትሒ ኣፍቃሪ ሃገሩ ነዚ ዝኸይድ ዘሎ ርሱን ህዝባዊ ምንቅስቃስ ክድግፎን ክስዕቦን ቅርጺ ከትሕዞን ናብ ትግባረ ቃልሲ ከሰጋግሮን በዚ ኣጋጣሚ ለበዋና ክነመሓላልፍ። ኣብ ወጻኢ ሃገር ዘሎ ንጡፍ ናይ ደለይቲ ፍትሒ ጥርኑፍ ህዝባዊ ሓድነት ንኣብ ውሽጢ ሃገር ዘሎ ሓፋሽ ድማ ሓይልን ፍናንን፣ ኣብ ውሽጢ ሃገር ዘሎ ርሱን ህዝባዊ ተቃውሞን ሓይልን ፍናንን ናብ ኣብ ወጻኢ ሃገር ዝነብር ማሕበረሰብና እውን ሓይልን ፍናንን። ውሽጢ ሃገር ዝነብር መንእሰይ ኤርትራ ብፍላይ ተምሃሮ ካልኣይ ደረጃን ተምሃሮ ኮሌጅን ዩኒቨርሲቲን ህዝባዊ ተቃውሞ ንምልዓል ንህዝቢ ኣብ ምንቕቓሕን ኣብ ምብርባርን እጃሞም ከበርክቱ በዚ ኣጋጣሚ ጻውዒትና ነቕርብ። ሓይልታት ምክልኻል ኤርትራ እውን ብረቶም ኣንጻር ዓማጺ ስርዓት ህግደፍ ከቕንዑ በዚ ኣጋጣሚ ጻውዒትና ነቕርብ። እዚ እሱራትና ክንፈትሕ ኢና፣ ቅዋምና ክነተግብር ኢና፣ ዶብና ክንሕንጽጽ ኢና። ኤርትራን ኤርትራውነትን ንዘለኣለም ይንበሩ። ኣብ ጎኒ ህዝብናን ሃገርናን ከም ዘለና ድልውነትና ነረጋግጽ። ምሉእ ዓወት ንህዝቢ ኤርትራ፣ ዕንወትን ውድቀትን ንጨቋንን ምልካውን ስርዓት ህግደፍ። ህዝባዊ ምንቅስቃስ ጨንፈር ሊድስ ዓዲ እንግሊዝ፣ ዕለት 5 ወርሒ 4 2019። ሰሚርና ኣለና። ንምንታይ? ኣብ ይኣክል ሃገር ትጠፍእ ስለ ዘላ። ይኣክል ክንብል ከዓ መፂና ኣለና። ይኣክል ኩላህና። ይኣክል ኩላህና። ይግደፍ ትሕቲ መሬት። ይግደፍ ትሕቲ መሬት።